እሞ መደብና ክንጅምር ኢና። ናይ ሎሚ መደብ መልሲ ኣብ መስመር ብምኽንያት ሓድሽ ዓመት 2025 ዝካየድ ዘሎ ፍሉይ መደብ እዩ። እዚ መደብ እዚ ምስ ተምሃሮ ቤት ትምህርቲ ስነ ኪነት ዊና እነካይዶ ዘለና መደብ እዩ። ቤት ትምህርቲ ስነ ኪነት ዊና ኣብ ናቕፋ እያ ትርከብ። ታሪኽ ዘለዋ ቤት ትምህርቲ እያ። ብዙሓት መንእሰያት ኣፍርያ ኣብ ሃገር ልዑል ኣበርክቶ ዝገብሩ ዘለዉ እዮም። ንስኻትኩም እውን ከምቶም ካልኦት ተምሃሮ ብጾትኩም ኣብ ምዕባለ እዚ ሃገር እጃምኩም ክተበርክቱ ተስፋና ልዑል እዩ። ስለዚ ክንጅምር ኢና። ቁጽሪ ኣቐዲሙ ተዋሂብኩም ስለ ዘሎ፣ ልክዕ ከም ደወልቲ ቴሌፎን ሓሲብኩማ ንነብስኹም፣ እቲ ቁጽሪ ንሕና ክንጽውዖ ኢና። ዝወዳደር እቲ ቁጽሩ እተጠቕሰት ድማ ኣብ መድረኽ እመጽእ ማለት እዩ። ስለዚ ፈለማ 124። መጀመርያ ናይ ምስጋና መልእኽቲ ከብጽሕ። ሕራይ። እዚ ኩሉ ዕድል ጌርኩምልና ዘለኹም ካብ ብልቢ ነመስግን ብስም ተምሃሮን መምሃራንን ቤት ትምህርቲ ስነ ኪነት ዊና። የቐንየልና፣ የቐንየልና ኸኣ ንሕና። ስመይ ከኣ ፍናን ተስፋስላሴ ይበሃል። ዝመጻኹሉ ዞባ ደቡብ ንኡስ ዞባ እምኒ ሓይሊ። ዲፓርትመንተይ ከኣ መሽን ሾፕ። ተኣምር ኣገላልጻ ክጽብቕ። እዞም ጸለምቲ ማይክሮፎን ይፈትዉ እዮም፣ ከምዚ ከማን። ንመዛዘን ኢና። ከም ጸርፊ ድያ? ኣይኮነን። እዚ እኮ ኣይርከብን እኮ እዩ። Thank you። ቀይሕ ሲ ዋላ ክጽልም እየ ተይሉ እኮ ኣይጽልምን እዩ። ስለዚ ጸሊም ግን ክቐይሕ ይኽእል እዩ። ኦራይት። ሕራይ እሞ ጽቡቕ ምጅማር ግበረልኪ ስለቲ ምስጋና። Thank you። ጽቡቕ ኢንትሮ ጌርካ ሓኺኽክና ኣለኺ፣ ክንሕግዘኪ ኢና ኣጆኺ። ቁጽሪ ተሪፈን ዘለዋ 2፣ 5፣ 6፣ 8፣ ኣርባዕተ ሕቶ ኣለና። ሓኒ። ናምበር 8፣ ናምበር እያ ኸኣ። ቁጽሪ 8 ቁጽርኺ እያ። ኣብዚ ኣብ ክንደይ ይኣኽለኩም ንወርሒ ብገንዘብ? ዋላ ሓንቲ የድልየኩም ገንዘብ ምሽ? መንግስቲ የብልዓኩም፣ የስትየኩም፣ የደቅሰኩም፣ የምህረኩም። ትሕዙ ዶ ናቕፋ ብዙሕ? እንታይ ከምዚ ተወሳኺ ተኾይኑ እምበር ቤት ትምህርትና ድምውለልና እኹል እዩ። እኹል እዩ። እወ። ስለዚ ብዛዕባ ናቕፋ ተሓተትናክስ ክትምልስልናስ ትኽእሊ ኢኺ ማለት እዩ። ፍትን። ንፍትን። ንኺድ ናብታ ሕቶ። ሃገራዊ ባጤራ ኤርትራ መዓስ ኣብ ግብሪ ውዒሉ? ደሓን ዕለት፣ ወርሒ፣ ዓመተ ምህረት ገለ፣ ዕለትን ወርሕን ገለ ይንብለክን ኢና። መዓስ ኣብ ግብሪ ውዒሉ? ኣብ ናቕፋ ኢኺ ዘለኺ፣ ታሪኻዊ ቦታ። ናቕፋ ከኣኒ ሃገራዊ ባጤራና ስም እዩ። ስለዚ ቁሩብ ክትፈልጥ። ንእሽተይ ክትሕግዘኒ ትኽእል ዲኻ? ክሕግዘኪ? እንታይ ክገብረልኪ ሓገዝ ንገርኒ። ምርጫ ድየ ክገብረልኪ? ሕራይ፣ ምርጫ ግበረለይ። 7 ሕዳር 1996፣ 7 ሕዳር 1997፣ ሳልሰይቲ ድማ 7 ሕዳር 1999። 97 ሕድ በልከ። ሕድ በል። ለ ኢልያ። ለ ኢልያ። ሕጂ ኣብ 97 ዲኺ ዘለኺ? ንርኣያ ዶ? ሓገዝ ሓንሳ እያ። ምሽ ዶ? ኣራይ፣ ናተይ ሓገዝ እያ እዚኣ ገይረልኪ። ቀጽል እየ። ንቐጽል። ምስጋና ክቕጽል እየ ኢላ ኣላ። ቁጽሪ ክንደይ? ናምበር 8 እዚኣ እውን። ቁጽሪ 8 ቁጽሪ ኢልኪ ኣለኺ። ከመይ ትከታተሉ ዶ ማዕከናት ዜና? እከታተል እየ። ገለ እምልሰ እየ፣ ገሊኡ ኸኣ እምልሰን እየ። ሕጂ መልሲ መስመር ጥራይ ዘይኮነ ሬድዮ ትሰምዒ? FM ኣለኩም ናቕፋ ምሽ? ተምሃሪት ስለ ዝኾንኩ ብዙሕ ኣይኮነን፣ ቀዳመ ሰንበት ገለ ግን እሰምዕ። ተምሃሪት ግዜ ናብ መጽናዕቲ እዩ። ንኺድ በል ናብታ ሕቶ ምስ ሚኒስትሪ ዜና ትተኣሳሰር እያ። ንኺድ። እተን ብሚኒስትሪ ዜና ዝሕተማ ወግዓውያን ጋዜጣታት ክንደየን? በየናይ ቋንቋታት ከ? ሓንሳብ። ሕጂ እተን ቋንቋ ድየ ክነግረካ? ዋ፣ ቋንቋ ተነጊርክኒ፣ እቲ ቁጽረን ነጊርክኒ ማለት እኮ እዩ። ንገርኒ፣ ሓራይ ብቋንቋ። ቋንቋ ትግርኛ። ሓራይ። ትግረ። ሓንሳብ። ፍርቂ መልሲ የለን። ትግርኛን ትግረን ኢልክኒ ኣለኺ። ክልተ እየን ማለት ድዩ መልስኺ? ኖ፣ ኣለዋ። ኖ፣ ኖ፣ ክውስኽ እየ ክዝክር። ነጊሮምኪ እኮ እዮም ምንጋር ኣየቕለብክሎም እንዳ እምበር። ዓረብ ኮመን ላንጉጅ። በዚኣ በሪራ መጽያትኪ። ኖ፣ ኖ፣ ዝክራ ነይረ። ዝክርያ ነይርኪ ኢኺ። ኣራይ። እዚኣ ዕጽው ተነብላ ግን ኣይምዘከርክያን። እዛ ኣብ ጸጋም ዘላ። ኣራይ። ክንደየን ተሪፈና ክትኾና? ሓንቲ ሳብ። ንዓኹም ደይኮንኩም ሳብ እኮ እየ ዝዛረብ ዘለኹ። ጽንዑ እባ። ኣርባዕተ እየን ድኾና። እታ ራብዐይቲ ግን I don't know። ኣብያ። ሕጂ ተደይ መሊስክያ? ኣብቲኣ ስለ ዝሓገዝኩ እየ ሓገዝ ዘይሃብኩ ካብዚኣ። ብሓንቲ ካብ ውድድር ከይትወፂ። ግዜ ረኽበኪ? 20 ካልኢት። ሓገዝ ከይፍቀድኒ? ካብ ምሕጋዝ ደኣ መሓኺኽና ደይ ንበክት ሞባይል ካርድ። እቲኣ ነጊረያ ሓጊዘያ እኮ እየ እታ ቀዳመይቲ። ሳኮ ኣነ ዝሕግዘክን ተምሃሮ ዝሕግዙኽን እኮ ሓንቲ እያ፣ እታ ሓገዝ ሓንቲ እያ። ተዓድል ማለት እዩ። ደሓን ግዜ ንግበር። ቢልዮን። ዋ፣ ሰብ ዓቕሚ እዩ ዝገብር። ጽቡቕ ኣለኻ፣ ዓቕምኺ ነጊርክና። ምሉእ ግን ኣይኮነን እቲ መልሲ። እሞ ድበዝሕ መሊሰ እየ እንዴ? ድበዝሕ መሊሰ እየ እንዴ? ሰለስተ መሊስኪ ማለት እዩ። እተን ዝነገርክኒ ሰለስተ እየን። እንታይ ንግበራ? ንርኣያ ዶ እታ መልሲ? ሓዳስ ኤርትራ ትግርኛ፣ ኤሪትሪያ ኣልሓዲሳ ዓረብ፣ ኤሪትሪያ ፕሮፋይል እንግሊዝኛ፣ ኤሪትሪያ ሓዳስ ብትግረ። ኣስማተን ከማን ክትፈልጥዮ ይግባእ ነይሩ። ሰለስተ መሊስኪ፣ እታ ቀዳመይቲ ኣነ ሓጊዘኪ። እንታይ ንግበር? ካብ ኣርባዕተ ሰለስተ ስለ ዝመለሰት ሙሉእ መልሲ ሓሲብናላ ኣለና። ቀጽል እየ። 660 እኳ በጺሕኪ ዘሎ። ትቕጽሊ ኢኺ? እንዲያሞ። 660 በጺሓ ኣላ ፍናን። ናምበር 8። ሕጂ እውን ቁጽሪ 8። ህዝባዊ ግንባር ከም መንግስቲ፣ ሳሕል ከም ሃገር ዝተባህለሉ ዝኽሪ ጥቐሲ። ሀ፣ ዝኽሪ ምድምሳስ ውቃው እዝ 2014፣ ለ፣ ብሩራዊ ኢዮቤል ምሕራር ናቕፋ 2002፣ ሐ፣ ብሩራዊ ኢዮቤል ምድምሳስ ናደው እዝ 2013። ቁሩብ ኣብ ሳልሳይ ደረጃ ክብድ ድብላ እየን እተን ሕቶ። ህዝባዊ ግንባር ከም መንግስቲ፣ ሳሕል ከም ሃገር ዝተባህለሉ ዝኽሪ። ዝኽሪ ምድምሳስ ውቃው እዝ 2014፣ ብሩራዊ ኢዮቤል ምሕራር ናቕፋ 2002፣ ብሩራዊ ኢዮቤል ምድምሳስ ናደው እዝ 2013። ለ፣ ብሩራዊ ኢዮቤል ምሕራር ናቕፋ 2002። ኣብታ ናቕፋ እያ ጸቒጣ። እዚኣ ትሕገዝ ዘይብላ ምርጫ እያ ትዓድል፣ ሓንቲ እያ ኣትያታ እያ። እታ መልሲ እሞ ረኣይዋ። መበል 30 ዓመት ዝኽሪ ምድምሳስ ውቃው እዝ 2014። ሕጂ ቁሩብ ተሃዊኽኪ፣ ምርጫ እንድዩ። ሕስብ ኣቢልኪ እንታይ ክትብሊ ትኽእሊ ነይርኪ መስለኪ? ካብ ሀ ክሳብ ሐ ተልየንሲ ሓንቲ ጌጋ እለየለይ ክትብሊ እውን ትኽእሊ ኢኺ እኳ። ከምቲ መልሲ መስመር ብቀጥታ ንገብሮ ብቴሌፎን። ፍናን፣ 660 ኢለኪ ነይረ። Thank you። መምለሲ እግሪ እኳ ረኺብኪ ኢኺ መስለኒ። 220 ኣለኪ እኳ። 220። 62። ሰላም። መን ክብል? ሽመይ መሓመድ ኣሕመድ። መሓመድ ኣሕመድ። መሓመድ ኣሕመድ። እንታይ ደኣ ኩሎም ኣጠቓቒምልካ? ተጻዋታይ ኩዕሶ፣ ተዋሳኣይ፣ ድራማ፣ ወይስ እንታይ? ተጻዋታይ ኩዕሾ። ተጻዋታይ ኩዕሾ። ምስ መን ኢኹም ትጻወቱ? ምስ ጻብራ? ባዕልና። ንባዕሊ ባዕልኹም? ሾብ ንሾብ። እቶም ሾባት ባዕልና ንጻወት። እሞ ትስዕሩ ዶ ትሰዓሩ? ንስዕር፣ ንሰዓር። ገለስ ሓቢኡ ኣሎ ዶ? ንገሩና እባ። እንታይ ኢሎም? ንስዕር ኢሎም። ካልእ ነይራታ እያ። ብዝኾነ ደሓን መሓመድ ሓምድ ኢልካኒ ምሽ? ካበይ ቦታ ኢኻ መጺኻ? ባጽዕ። ባጽዕ። ሕራይ። ደቂ ባጽዕ ብዙሓት ኣለኹም ኣብዚ። ፋጥማ እድሪስ እውን ባጽዕ እያ ጸኒሓ። እዋ፣ ኣለና ኣርባዕተ ኢና እቶም። እንታይ ኢልካ? ኣርባዕተ ንኸውን ኣለና ኣብዚ። ኣሃ፣ ትፋለጡ ኢኹም ከዓ ብቁጽሪ። ጽቡቕ። ምረጽ ቁጽሪ። 2፣ 5፣ 6። 6። 6። ንኺድ። ድምፂ ሓፋሽ ኤርትራ መዓስን ኣበይን ተመስሪታ? ኣጆኻ። ቀዳመይቲ ሕቶኻ እያ፣ ሓገዝ ክትረኽበላ ትኽእል ኢኻ። ዋ፣ ከምዚ እንታይ እዮም ዝብልዎም ነዞም ኣብ ክላስ ዝቐድሑ ተምሃሮ? ንኹልኹም በፂሕኩም ከምዚኣ ገይሩ። 87። 87። 87? ና፣ ኣይኮነትን። ኣብያ? ኣብያ። ሓራይ፣ ይሓግዙኻ። ጆን። ሓጊዙ እንዲ ዓንተ ወይ ምሽ? ደሓን ካልእ ርአ። በዚ ብለኻ ኣለዋ፣ ፈሊጠማ ኣለዋ፣ በዚ ኣለዋ። ወዲ ባጽዕ መሓመድ። ወዲ ባጽዕ ንወዲ ባጽዕ። ሕራይ፣ ሽመይ መሓመድ ዓብዱ፣ 1977 ኣብ ፋሕ። 1977 ኣብ ፋሕ። 77። ንርኣያ እታ መልሲ። 1979 እያ። እታ ፋሕ እኳ ጠቒስዋ እዩ፣ ግን 77 ስለ ዘይበለ ይቕሬታ። መሓመድ፣ ማዕለሽ። መን ክብል? ማክዳ ዮናስ። ማክዳ ዮናስ። ካበይ መጺኺ ማክዳ? ካብ ዞባ ዓንሰባ፣ ንኡስ ዞባ ከረን። ዞባ ዓንሰባ፣ ንኡስ ዞባ ከረን። እሞ ካብ ቁጽሪ 1 ክሳብ ቁጽሪ 5 ሕቶታት ኣለዋ። ተስፋ ገብር ከምተን ካልኦት ክትዕወቲ። ቁጽሪ 3። ሕቶ ቁጽሪ 3 ኢልኪ ኣለኺ። እዚኣ ክሓታን ክትምልስያንሲ ብሓንሳእ ምዃነን ይረኣየኒ። ሓገዝ ከማን ኣይትደልየላን ኢኺ። ከም ኣፍካ ግበረለይ እንታይ ይበሃል? ንኸይድ ናብታ ሕቶ። እቲ ኣብ ግዜ ሓርነታዊ ቃልሲ ብዙሕ ዝተደርፈሉን ዝተገጥመሉን ታሪኻዊ እምባ ኤርትራ መን ይበሃል? ክደርፈልኪ ዶ ባዕለይ እታ ደርፊ? ከየበላሸዋ። ኣብዚ ከባቢ ትፈልጥዮ ቦታታት ኣለኪ ዶ? ናቕፋን ከባቢኡን? መዓዝ ዲኺ መጺኺ ኣብዚ? ሕጂ ሎም ዘበን። ሎም ዓመት ኢኺ መጺኺ? ኦኬ። ማክዳ፣ ኣጆኺ። እቲ ሓገዝ እውን ክትገብሪ ትኽእሊ ኢኺ፣ ምጅማርኪ ስለ ዝኾነ። ጽጋብ ሜሽንሾ። ጽጋብ ሜሽንሾ ክሕግዘኒ። መን? ጽጋብ። ሕራይ፣ ስመይ ጽጋብ ደስበለ ይበሃል። ዝመጽኹሉ ቦታ ኸዓ ንኡስ ዞባ ሰንዓፈ። ዲፓርትመንት ኸዓ መሽን ሾፕ። እታ መልሲ መሲሉ ምሽ? ዝገልጸ ዘሎ መልሲ። እታ መልሲ ኸዓ እምባ ደንደን። እታ ደርፊ እስኪ ስምዓና። ካብተን ተደርፋሉ ሲ ሓንቲ ስምዓና። ፈትን። ድምፅኻስ ንኸምኡ ኸውን እዩ። ኣጆኻ ጽጋብ። ኣጆኻ። ሞራል፣ ሞራል፣ ኣጆኻ ጽጋብ። ኣጆኻ። እምባ ደንደን ዲኻየ? ጣቕዑልካ ኣለዉ። ጣቕዓልካ ኢላ፣ ኣጆኻ። እምባ ደንደን ዲኻየ? ሰብኣይ፣ ሰብኣይ። ንዓኺ ሰኒ፣ ንዑ ግን ኢፋል ዶ ክንብሎ? ወይስ ንዓኺ ኢፋል ንዑ ሰኒ? ድሓን ንሱ ስለ ዝመለሳ ንዑ ሰኒ ንዓይ። ኣራይ፣ እ? ቅኑዕ መልሲ፣ እምባ ደንደን። ሕጂ ጎቦ ደንደን ዘይድፈር ዕርዲ ዝነበረ ኮይኑ፣ ካብ ጥንቲ ኣትሒዙ ተደሪፍሉ ወይ እውን ተገጢሙሉ እዩ። ሓርበኛ ኣዴና ዘይነብ ያሲን፣ ስዉእ ዑቕባ ጋብር፣ ስነ ጥበበኛ ወዲ ትኹል ወዘተ። እዚ ስለ ዝኾነ ድማ ሎሚ ሓለፋ ኩሉ እምባታት ኤርትራ ኣብ ኣስመራ ጎደና ደንደን፣ መዓስከር ደንደን፣ ኩባንያ ደንደን፣ ቤት ትምህርቲ ደንደን፣ ክለብ ደንደን ወዘተ ዝብል ስያመ ከኣ ተዋሂብዎ። ኣብዚኣ ከኣ እንኳ ትረኣያ። ተጠራጢረ ኮይነ እምበር ደንደን ይፈልጣ እየ። ኣብ ናቕፋ ድያ ኣይኮነትን ግን ኣይፈለጥኩዋን። ደይብኪ ኢኺ ከማን ክትኮኒ ኣለኪ። እ? በዚ ዘራርባኺ። ደይብኪ ኢኺ ከማን ትኾኒ ምሽ? እንድዒ። ኣራይ ማክዳ፣ ቅኑዕ መልሲ፣ 220። ሜሽን ክንቅጽል? ንቐጽል። ክንቅጽል። ክንቅጽል። ክቕጽል እየ ኢላ ኣላ ማክዳ። ቁጽሪ 1። ቁጽሪ 1። ኣጆኺ። መጸልኪ እያ። ቁጽሪ 1 ኢላ ኣላ። ብዛዕባ ቤት ትምህርትኹም እያ። ቁሩብ ተዳሊኽሉ ኢኹም፣ ምሽ? ኣንቢብኪ ኢኺ ብዛዕባ ቤት ትምህርቲ ስነ ኪነት ዊና? ደሓን እየ። ኣራይ። ንኺድ ናብታ ሕቶ። ቤት ትምህርቲ ስነ ኪነት ዊና መበል 25 ዓመት ምምስራታ ማለት ብሩራዊ ኢዮቤልዩ መዓስ ጸንቢላ? ሀ 2011፣ ለ 2010፣ ሐ 2012። ክንደይ ገይራ ኣላ እሞ ሕጂ? ኣብታ መእተዊት ሕጂ እውን ጠቒስዋ ነይሩ እዩ መምህር ቃልኣብ። ኣይሓዝክያን። ካብኣ እንተ ደኣኒ ደሚርክስ ምረኸብክያ ነይርኪ። ሰሚዕክያ ነይርኪ እታ ቃል? ከም ሕቶ ከማን መጺኣ ነይራ። ማክዳ ኣጆኺ። ሀ 2011። ሀ 2011። ብራዊ ኢዮቤልዩ ዝመስል። ንርኣያ ዶ እታ ሕቶ መልሲ? መልሲ ንርኣያ። ኣላ ረስፋ፣ ኣላ። ከምዚ ኢላትኩም። 660። ክንቅጽል። ኣቕለኪ። እወ፣ ሒዝና ኢና። መሰረት ሒዘ ስለ ዝኾንኩስ ደሓን። መሰረት ሒዝኪ ኢኺ? እወ። ነዚ ኸኣ ኣለዎ ክስተኳሽ መስለኒ። ናብኦም እያ ግልጽ ትብል ዘላ። ቅጽል ኢና። ንጊስ ትብሎ ኣለዎ በዚ ኸኣ። ንጊስ። ሃያ ንጊስ። ንጊስ ደሓን ንጊስ በቃ። ንጊስ። ዓራይ። ክቕጽል ኢላ ኣላ። ሳልሳይ ደረጃ። ቁጽሪ 2። ቁጽሪ 2። ምስ ታሪኽ ምትእስሳር ኣለዋ እዚኣ። ምርጫ እያ፣ እታ ዕድል ከኣ ሓንቲ እያ ማለት እዩ፣ ኣብ ምርጫ ኩሉ ግዜ። ንኺድ ናብታ ሕቶ። ኣብ መበል 17 ክፍለ ዘመን ንግብጻውያንን መሳፍንቲ ትግራይን መኪቱ ኣብ መወዳእታ ብራእሲ ኣሉላ ተታሊሉ ናብ ትግራይ ዝኸደን ንሕልፈት ዝተሓየረን ኤርትራዊ ሓርበኛ መን ይበሃል? ሀ ደግያት ኣበራ ሃይሉ፣ ለ ባህታ ሓጎስ ኣባ ጠመር፣ ሐ በረምበራስ ካፍል ጎፋር፣ መ ራእሲ ወልደሚካኤል ሰሎሙን ጎሚዳ። ሰ መልሲ የለን። ነዊሓ ድያ እታ ሕቶ ወይስ እተን ምርጫ እየን? ምርጫ እምበር ኣደናግራ። የደናግራኺ ዶ? ክደግመልኪ እሞ ትስማት ትርእዮ ከ ኣለኺ እንዲኺ? ወይ ባዕልኺ እንዶ በልና። ሀ ደግያት ኣበራ ሃይሉ፣ ለ ባህታ ሓጎስ ኣባ ጥመር፣ ሐ በረምበራስ ካፍል ጎፋር፣ መ ራእሲ ወልደሚካኤል ሰሎሙን ጎሚዳ። ሰ መልሲ የለን። ኣጆኺ ማክዳ። ኣየነይቲ ተደናግረኪ ኣላ እሞ? ሐን ሐን። ሐን ሐን ኣደናግረኪ ኣለዋ። ሕጂ ደሓን ናይ መወዳእታ ሕቶኺ እንድያ። ሓንቲ እንታይ ክሕግዘኪ እየ መስለኪ? ክድምሰልኪ ሓንቲ ወይ ክኣልየልኪ እየ። እታ ሰ መልሲ የለን ትብል እሳ ለያ። ከይተደናግራ። ምኽንያቱ እሳ ቬግ እያ። ሕጂ ደሓን ኣብተን ሀ፣ ለ፣ ሐ፣ መ ኣብኡ ፈትሽ። ክሳዕ ክንድዝስ ኣብ ፈተና እኳ ተጠራጢረ ኣይፈልጥን እየ፣ ግን ደሓን ሀ ትኺደለይ ጌጋይ ኮይና እርማተይ። ሀ ትኺደልኪ? ሐ። ሀ። ሐ፣ ሐ። ሐ። ንርኣያ በለታ መልሲ። ንዓኹም ደሊኹም ስለ ዘይመለሰታ? ናይ ሓንቲ ሞባይል ካርድ እያ እዚኣ። ኩልኹም ዲኹም ኢድኩም ኣልዒልኩም እዚኣ ጸገም እኒኣ። ኣነ ዶ ክመርጽ? እ? ኣነ ክመርጽ። ንስኺ ትመርጺ? እዎ። ምረጺ። ጸራ በዚ እዮም ዘለዉ እዞም ጀማዓታ ከዓ መስለኒ። እዋ፣ ሓራይ፣ ሓንሳብ፣ ሓንሳብ። ግዜ፣ ግዜ፣ ግዜ ብዙሕ ወሲድና ኣለና። መምህር ዓምራ፣ መምህር ዑመር፣ መምህር ዑመር። መጀመርታ ግዜ ዝምሃረና መምህር ዑመር። እታ መልሲ መ እያ፣ ራእሲ ወልድ ሚካኤል ሰለሙን። ሕጂ እንታይ ሓጊዝኪ ማለት ድዩ? ካርድ ክንቦ ኢና ንመምህር? ኖ፣ ኖ፣ ማለት እቲ ክምልስ ምሽ ክትመርጹ ጸኒሕኩም፣ ከምዚ ብዕጫ፣ ጅስ ካብቶም ዕጫ ካብ ተደናገርኩም ስብዓለይቲ መምህር ዑመር ሓፍ ኣቢለልኩም ኣለኹ። ሕጂ እታ ካርድስ መምህር ዑመር፣ እታ ብልጫስ መምህር ዑመር ትወሃብ። እታ ብልጫ ንመምህር ዑመር ትወሃብ። ንርኣያ እታ መልሲ። ራእሲ ወልደ ሚካኤል ሰሎሙን ጎሚዳ። እሞ ኣነ ከዓ ንእሽተይ ምስጋና ከቕርብ። ራይ። ኣብዚ ንዓና ክትብሉ ብምምጻእኩም ግዜኹም ብምጥፋእኩም የመስግን። ብምሉእ ብስም ቤት ትምህርትን ብስም ተምሃሮን የመስግን። ሓቢረ ድማ ብምኽንያት ሓድሽ ዓመት ካብ ተጋየደ ንኩሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ርሑስ ሓድሽ ዓመት ክብል እፈቱ። የቐንየልና። መርሓባ፣ መን ክብል? ስመይ ሪም ቅዱስ። ሪም ቅዱስ። ሪም። ሕራይ ሪም፣ ካበይ ከመጺኺ? ካብ ንኡስ ዞባ ሰገነይቲ። ካብ ንኡስ ዞባ ሰገነይቲ። እንታይ ደኣ ዓጀበትኩም እንድያ እታ ኣገባብ? ኣየገብኩምላን? ቁጽሪ ጥራይ ክንጽውዕ ነይርና? ቁጽሪ ክንደይ ሒዝኪ ኣለኺ? 36። ቁጽሪ ጸዊዕና። 36። ሕጂ ኸ ዓጊብና? በቃ ብቁጽሪ ክንከይድና ሕጂ ደሓን። ቁሩብ እቲ ቁጽሪ ሲ ክሳተፋ ከኣ ደሊና እተን ኣሕዋትና ኣወዳት ደቂ ተባዕትዮ ጥራይ ወሲድኩሞ እቲ ብልጫ። ሓደ፣ ክልተ፣ ኣርባዕተ፣ ሓሙሽተ ኣለዋኺ? ኣርባዕተ። ኣርባዕተ። ንኺድ። ብባሕሪ ነጋሽ ዝፍለጥ ወራር ደርግ መበል ክንደይ ወራሩ ነይሩ? ትዝክርየን ኣለኺ እተን ወራራት ምሽ? ክሕግዙኺ እዮም ማለት ድዩ? ኤሌክትሪክሲቲ ቤቱ። ስመይ ቤትኤል ክፍላ ይበሃል። ካብ ዲፓርትመንት ኤሌክትሪሲቲ። እያ መልስኻ ሻምናይ ወራር። እታ መልሲ ዶ ክንሪኣ? ሻምናይ ወራር ብዕለት ክንደይ ነይሩ? ዕለት 10 ወርሒ 10 85 ጀሚሩ ኣብ ሕዳር ድማ ኣብቂዑ። ጽቡቕ እዩ። ሪም ሓጊዛትኪ 220 ሓገዝ ክብቂዓ ኣላ። ካብ ሕጂ ባዕልኺ ክትወፅያ ወይስ ኣኽለኪ? ቀጽሊ። ኣጆኺ ቀጽሊ። ኣኽለኪ? ክትቅጽል እያ ሪም። ካልኣይ ደረጃ ቁጽሪ ክንደይ? ደሓንካ ይኣኽለኒ። ሕጂ ሪም ሓንሳብ እታ ኣገባብ ናይታ ጸወታ ትሕዝያ ተመለስ እሞ። ሕጂ እንታይ እያ ትገብረና መስለኪ በዛ ናትኪ ኣገባብ? እንተ ደኣ ክንምለስ ኮይንና ኣብ ካልኣይ ደረጃ ኢና ክንምለስ። ሰብ ክነሳትፍ ተኾይንና ኣብታ ፈለማ ይኣኽለኒ እንተትብሊ 2:20 ኮይና፣ ሕጂ ግን ሓንቲ ሕቶ ኣብ ካልኣይ ደረጃስ ክንከስራ ኢና ማለት እዩ። በርከ ኣይትመልሰናን እያ ሕጂ ናብ ቀዳማይ ደረጃ። ክቕጽል እየ ኢላ እንድያ ሓንሳብ ቃል መቕቱል እዩ። ኣቲኽያ ኣለኺ ኣይትጠራጠሩ፣ እጆ ክንሕግዘኪ ኢና። ቁጽሪ 4። ቁጽሪ 4። ቁጽሪ 4። ከምቲ ጎያ ዝመጸትሲ ጎያ ክትከይድ ደልያ። እንታይ እዮም ዝብለዋ ብዓረብ? ምእታው ብድሌት ምውጻእ ብፍቓድ። ሕጂ ፍቓድና ኢኻ ካብዛ መድረኽ ትወርዲ። ቁጽሪ 4 ኣብ ካልኣይ ደረጃ። ንኺድ ናብታ ሕቶ። ኣብ እዋን ሰውራ ኣብ ሳሕል ድምፂ ሓፋሽ ሰፊራተን ካብ ዝነበረት ክልተ ቦታታት ጥቐሲ። እተን ቦታታት ዝቐለልቲ እየን። ዓንተወይ ከማን ተጠቒሰን ነይረን። ድምፂ ሓፋሽ ኣብ 1979 ጀሚራ። ኣበይ ከም ዝጀመረት ከዓ ተጠቒሳ ነይራ። ዝክርያ ዲኺ? እዋ። ሓንቲ ፋሕ። ካልኣይቲ? እምባ ደንደን። ኣበይ ድዩ እምባ ደንደን? ፋሕ፣ ኣጆኺ። ድምፂ ሓፋሽ ኣብ ሰውራ ግን፣ ማለት ኣብ ሳሕል ካብ ቦታ ናብ ቦታ ትንቀሳቐስ ነይራ እያ። ምስቲ ዝነበረ ኩነታት ናይ ጸላኢ ደብዳብ ትንቀሳቐስ ነይራ እያ ካብ ናብ። እንጂ እሳ እታ ተሪፋት። ኣብ ሳሕል ትፈልጥዮ ቦታታት እንታይ እንታይን ኣሎሞ? ዊና ማለት ወይ ከዓ ናቕፋ፣ ናቕፋ። ጽቡቕ፣ ዊና። ክልተ ጠቒሰ። አ? ክልተ ጠቒሰ እኮ። ክልተ ጥራይ እኮ እየ ጠቐስ ኢለኪ። ሓንቲ ጠቒስኪ ኣለኺ፣ ሓንቲ እኮ እያ ተሪፋትኪ። ናቕፋ ወይ ከዓ ዊና። ኖ። ሰፊራቶ ዝነበረት ቦታታት እንዲ ዝብል ዘሎ። እሞ ክነውርዳ ዶ ናብ ሓፋሽ? ሓራይ። ጽቡቕ። ኣብ ምርጫ ናባኺ። በዚ፣ ነዚኦም በዚሕዎም ኣሎ ዕድላት በዚ። ሽመይ ሄሩት ገብረትንሳኤ፣ ዝመጸኹሉ ንኡስ ዞባ ደቀምሓረ። እታ መልሲ ኸዓ ፋሕ ቃሩራ። ደሓን እታ መልሲ ክንነግረኩም ሕጂ፣ ግዜ እውን ኸደና ስለ ዘሎ። ዓራግ እያ። ፋሕ ዓራግ። ዓራግ? ዓራግ። ቃሩራ ናበየን መጽያ? ፋሕ ከላ ድያ? ፋሕ ኣላ? ኣላ? ዓንበርበብ ከ ኣላ ዶ ኾን ትኸውን? ላላ፣ ኣይመስለንን። ኣይመስለክን? ተን ደሓን ንሰን እየ። ሰን ኢኺ ምሽ? ክንሓስበላ ኢና ቅኑዕ መልሲ ንዓ። ፋሕ ዓንበርበብ ኣራግ ሃገር ንኡሽ ማለት ሻባይት ኣብያ ነይራ። 100 ጠቒሰያ ደ? ኣይጠቕሰትን 100። ወይለ፣ 100 እኮ መብል ኣለኹ ሕጂ። ኣሎ ድዩ 100? Alright, my name is Sem Barakat. I come from Gergef. ሴም በረኸት፣ ካበይ መጺእካ? ገርገፍ። ገርገፍ። ወዲ ጋሽ ባርካ። ገርገፍ ከባቢ ገሉጂ። Yes. ኦኬ። ስለዚ እተን ሕቶታት ብእንግሊሽ ዶ ክንገብረን ዋላ ብትግርኛ ሕሸና? ደሓን ትግርኛ ግበረን። ትግርኛ ንግበረን። ኣብዛ ስቴጅ ካብ ዝድይብሲ ትግርኛ ኣይሰማዕኩሉን እሞ ጽቡቕ ነገር እዩ። ኢልካና ናይ እንግሊሽ ሕቶታት ክነዳሉ እውን ንኽእል ኢና። ሴም፣ ጽቡቕ ምጅማር ግበረልካ። ሓደ፣ ክልተ፣ ሓሙሽተ ኣለዋኻ ኣብ ቀዳማይ ደረጃ ሕቶታት። ቅድም ምስ ገርገፍ ኣላልየና። ምስ ገርገፍ ኣላልየና። ገርገፍ ደኣ ብሕርሻ ሃብታም እያ፣ ጥሪት ከኣ ኣለዋ። ብሕርሻ ሃብታም እያ፣ ጥሪት ከኣ ኣለዋ። ጸባ ጸገብ ኢኻ ንስኻ ማለት እዩ። ኦ፣ ታዲያ ናቶም ኢና ንወስድ። እሞ ንጀምር። ሓደ፣ ክልተ፣ ሓሙሽተ። ኣረ፣ ቁጽሪ 5። ንኺድ ናብታ ሕቶ። ቁጽሪ 5። ኣብ ናቕፋ ዝተኻየደ ጉባኤ ህዝባዊ ግንባር መበል ክንደይ ነይሩ? ሳልሳይ ዲኹም? ሳልሳይ። ብኸመይ ደኣ? ካልኣይን ክልተን ሰለስተ ጉባኤ ዝፈልጥ ኣነ። ከመን ጥራይ ትፈልጥ? ተጠራጢርካ ኢኻ ምሽ? ኖ፣ ኖ። ንሪኣ ዶ እታ መልሲ? ኣረ። ኣረ። ሳልሳይ፣ ቀዳማይ ኣብ 1977 ኣብ ፋሕ፣ ካልኣይ ኣብ 1987 ኣብ ዓሬርብ፣ ሳልሳይ ድማ 1994 ኣበይ? ኣብ ናቕፋ ተኻይዱ። ሂቦምካ 2:20። ከመይ ኢኻ? ስም። ስምዓዮ እምባ። ካላስ ንቐጽል። ክልተን ሰለስተን። ቁጽሪ 3። ቁጽሪ 3። እዚኣ ሕጂ ቁሩብ ልቢ ውድቕ ኣቢልካ ስምዓያ፣ ማለትሲ ካብ ካልእ ከይሓሰብካ። ቀንዲ መለለዪ ባህርያት ናይተን ኣብ 1940ታት ዝነበራ ፖለቲካውያን ሰልፍታት ኤርትራ ኣለሊ። ሀ፣ ዘይንጹር ፖለቲካዊ ፕሮግራም። ለ፣ ድኹም ውዳበ። ሐ፣ ህዝባዊ ሰረት ዘይብሉ ሱታፌታትን ምንቅስቓሳትን። መ፣ ኩሉ መልሲ። ቀንዲ መለለዪ ባህርያት ናይተን ኣብ 40ታት ዝነበራ ፖለቲካውያን ሰልፍታት። ሕጂ ባህርያት ኢና ኢልና እምበር ኣሉታዊ ኣውንታዊ ኣይኮናን ንብል ዘለና። ኣሉታ ኣለወን፣ ግን መለለዪ ባህርያተን እዚ እዩ ኢልካ ይግለጽ እዩ ኣብ ታሪኽ። ሕጂ ኣብ 1940ታት ዝነበራ ፖለቲካውያን ሰልፍታት ኤርትራ፣ ዘይንጹር ፖለቲካዊ ፕሮግራም፣ ድኹም ውዳበ፣ ህዝባዊ ሰረት ዘይብሉ ሱታፌታትን ምንቅስቓሳትን፣ ኩሉ መልሲ። ሓገዝ ዶ ክሓትት? ኣለዎ ድዩ? እታ ቀዳመይቲ ሓገዝ ነይራታ እንድያ? መ ኩሎም። መ ኩሎም? እዋ፣ ከምኣ ተኾይና፣ እታ መልሲ ነጊርኩሞ እንዲኹም፣ ትስረዝ እያ፣ ነጊርናኩም ኢና ኸዓ። ዕድል ኣይንዓኹም ኣይንዑ እያ ትኸውን። እታ 2:20 ንሓስበልካ። ኣራይ፣ ከም ሪዛልት 0 እያ ክትከውን። ምኽንያቱ ስለ ተነግረት ኣብ ቀዳማይ ደረጃ ኣብ ስለ ዝነበረ። ኣራይ፣ ናብ ናይ መወዳእታ ተሓታቲ ይኸውን ቁጽርና ወይ ተሓታቲት፣ እታ ግዜ ስለ ዝኣኸለት። ንታሕቲ ክወርድ፣ በዚ ላዕሊ በዚ ታሕቲ ኢኹም ዘለኹም። ሓራይ፣ ከምዚኣ እንታይ ድያ? ዕጫ እኮ እያ ማለት እዩ። እታ ሎተርያ ሲ ተኸሽክሻ ኣነ ይብላ ስለ ዘለኹ እያ። ሕጂ ደሓን እታ መወዳእታ ዕድል መምህር ገብረ ይንገረና፣ እታ ቁጽሪ፣ ሓንቲ ቁጽሪ ሃበና። ናይ መወዳእታ። ዝኾነ ቁጽሪ ራንደም ልጸውዕ። ኩላ ካባይ ስለ ዝኾነት። ክንደይ? 12 በዚ ዲኹም ዘለኹም? ወይለይ፣ ኣጋጣሚ ትቖም ጸኒሓ እታ ቁጽሪ፣ ምስ ናይ መምሃራን ገይሮማ ማለት እዩ። ብኣ ክንውድእ ኢና፣ ሕራይ። ሕራይ፣ መን ክብል? መምህር ተኽለወይኒ ፈታይ። መምህር? ተኽለወይኒ ፈታይ። ተኽለወይኒ ፈታይ። እዋ። ፈታይ፣ ፈታይ ቃል ብቓላ። እዋ። ኣፍቃሪ ማለት እዩ ምሽ? ፍቱው፣ እዋ፣ ፍቱው፣ ፍቱው። ኣፍቃሪ፣ ተፈታዊ፣ እዋ። ተፈታዊ። ተፈታዊ። ኦ። ባይ ዘ ወይ፣ ዋላ እቲ ኣቃውማኻ እውን ተፈታዊ እዩ። Thank you. እዞም ተምሃሮ ቤላ እዮም ተሓጒሶም። Thank you, thank you. ስለዚ ወዲ ፈታይ ይብሉኻ ማለት እዩ። እዋ፣ ተኪላ እዮም ዝብሉኒ። ተኪላ እዮም ዝብሉኻ። እዋ። ኣራይ። ተኪላ ደኣ ግናይ እንድዩ። ምሽ ከምኡ ትበሃል ኣላ ሓቀይ? እዋ። እቲኣ ትሕሸካ እታ ቀንዲ እታ ሽም ናይ ኣቦኻ። እዋ፣ እሳ ትሕሸኒ። ቁጽሪ ሓደን ክልተን ኣለዋ። ሓደን ክልተን፣ ቁጽሪ 1። ናይ መወዳእታ ተሓታቲ ኢኻ፣ ባይ ዘ ወይ። ኦኬ። ምርጫ እያ መምህር። ኦኬ፣ ሃራይ። ተስፋ ገብር ክትዕወት። ሃራይ። ቁጽሪ 1 ናብታ ሕቶ ንኺድ። ቤት ትምህርቲ ስነ ኪነት ዊና ብወግዒ መዓስን ኣበይን ፈሊማ? 1984 ኣራግ፣ 1985 ኣራግ፣ 1985 ቀጣን፣ መ 1985 ዒታሮ። ጥንቃቐ ትሓትት እያ እዛ ሕቶ፣ ቁሩብ ተደናግር እያ። ኦኬ፣ ሕራይ። ሕጂ ኣብ መንጎ እቲ 84 ኣራግ ኣላ። እዋ። 85 ኣራግ ኣላ። 85 ቀጣን ኣላ። እዋ። 85 ዒታሮ ኣላ። ኢላ ኢላስ መጽያ ኸኣ እምበር እዚኣ እውን ዜራ ዜራ መጽያ። ተጠቒሳ ነይራ እያ። ኦኬ። ኣብ ሽሕን እዋ፣ 85 እንድያ እታ ዓመተ ምህረት። 85 እያ። እዋ። እዋ። እታ ቦታ ግን መስከረም እያ። መስከረም፣ ብ9 መስከረም። 9 መስከረም 1985 እያ። እታ ቦታ እያ ሕጂ ደናጊራትካ ዘላ። እታ ቦታ ካብ ለ እያ ክትኮን ትኽእል። ኣራግ። ለ እያ ክትኮን ትኽእል፣ ኣራግ። ቅኑዕ መልሲ ረኺቡ ኣሎ መምህር። Thank you። ኣብ 1985 ኣብ ኣራግ ብ9 መስከረም 1985። 85። ሓራይ መምህር ተኽለ ወይኒ። ኣረ፣ ክቕጽል እያ። ክቕጽል እዩ። እዋ። ሓራይ ክቕጽል እዩ ኣሎ መምህር። ኢንፋክት ሓንቲ እያ ዘላ ቁጽሪ 2። ኣረ። ምርጫ እያ። ኦኬ፣ ሓራይ። ሓተትካን ኣለኻ፣ ናይ ሓገዝ ዕድል እውን ኣለካ። ኦኬ፣ ሓራይ። ንኸይድ ቁጽሪ 2። ኣብ ምሕራር ናቕፋ መጋቢት 1977፣ ከምኡ እውን ኣብ ምድምሳስ ግንባር ናቕፋ ዝነበረ ሰራዊት ደርግ ዝተሰውኡ ክልተ ላዕለዎት ኣዘዝቲ ህዝባዊ ግንባር ሓርነት ኤርትራ መነመን ይበሃሉ? ሀ ወልደርፍኤል ኣስፍሃ ዓሊ ብርሂምን፣ ለ በርሀ ጻዕዳን እብራሂም ዓፋን፣ ሐ በርሀ ጻዕዳን ዓሊ እብርሂምን። ኦኬ። ሓደ ምሶም በርሀ ጻዕዳ ኣሎ እንድዩ? ሓገዝ ክንሓትት ንኽእል ኢና? እወ፣ ከኣል እዩ። እቲ ሓገዝ ግን እንታይ ግበር መስለካ፣ ናብ ሳልሳይ መታን ክትኮነልካ፣ ኣብዚ ከኣል የልካ ዶ? ኦኬ። ሓራይ። ከኣል የልካ? ሓራይ። ሓንቲ ከኣል የልካ እያ። ኦኬ። ሓራይ። ለ። እታ መልሲ ለ ኣሊኻያ ምሽ? በርሀ ጻዕዳን ዓሊ ኢብራሂምን። እንታይ? እንታይ ኢልካ? በርሀ ጻዕዳን ዓሊ ኢብራሂምን። እብራሂም ድያ ተጻሒፋ ዘላ? እብርሂም። ዓሊ ኢብራሂም። እብርሂም። ኢብርሂም። እብርሂም። ከማይ? ካልእ ስለ ዝኣለኹልካ? እወ፣ እታ በርሀ ጻዕዳስ ይዝክራ ነይረ እየ። እቲ ካልኣዩ እየ ደይፈለጥክዋ። ዋ፣ ኣብዚኣ እውን እብራሂም ዓፋ እኮ ኣሎ ብለ። እሳ ኣሊኻያ እንዲኻ። በርሀ ጻዕዳ ኦሬዲስ እትዊ ማለት እየ ምስኦም። ኣጥፊኤካ ዳ ከይከውን? እዋ። ክንሪኣ ዶ እታ መልሲ? ተኽለወይኒ ናይ መወዳእታ ተወዳዳሪ ኢኻ። ተስፋ ገብር ናይ መወዳእታ ዕዉት ክትከውን። ኦኬ። 660 ኣኽለካ ዶ? ክቕጽል እየ። ንቐጽል። ሕጂ ሓገዝ የላን። ሓገዝ ኣሎ እምበር። ሓገዝ የብልካን፣ ወዲእካ። ካባኻ ወዲኤ። ኣነ እውን ከምኦም እንደ። ናይ መወዳእታ ሕቶ እያ እዚኣ። ኦኬ፣ ሓደ፣ ሓራይ። ሰለስተ፣ ኣርባዕተ ኣለዋ። ሓደ፣ ሰለስተ፣ ኣርባዕተ። ቁጽሪ 3። ሕቶ ቁጽሪ 3። ምርጫ እያ። ኣራይ። ሓንቲ እያ ትዕድል። ንኺድ ናብታ ሕቶ። ኣሃዱ መጥባሕቲ ህዝባዊ ሓይልታት ሓርነት ኤርትራ መዓስን ኣበይን ጀሚሩ? ሀ ሰበርቀጠ 1977፣ ለ ፍልፍል ሰለሙና 1976፣ ሐ ናቕፋ 1976። ሐ ናቕፋ 1976። ክንሪኣ ዶ እታ መልሲ? ሓራይ። ተማርያ? ኣዋ። Thank you። የቐንየልና መምህር፣ ርሑስ ሓድሽ ዓመት። ንኹላትና። ናይ ብሓቂ ውዕውዕ ጽቡቕ መደብ፣ ተሓጒስና፣ ደስ ኢልና። ዳርጋ ኣብ ውድድር ዝወጸ የብልኩምን፣ ብዘይካ ሓደ ክልተ፣ ዝበዝሕ ሰብ ተዓዊቱ። ብዙሕ ፍልጠት ፈሊጥና ምሳኹም፣ ንስኹም ምሳና ፈሊጥኩም ማለት እዩ። ንቤት ትምህርቲ ስነ ኪነት ዊና፣ ንኹሎም መምሃራና፣ ብፍላይ ድማ ንርእሰ መምህር፣ መምህር ቃልኣብ ኣዚና ኢና ነመስግን ስለቲ ዝተገብረልና ኣቀባብላን እንግዶትን፣ ከምኡ እውን ምቅርራብ፣ ምድላው፣ ጽፈት ናይ ኣዳራሽ፣ ስራሕ ንኽዕወት ምሳና ላዕልን ታሕትን ክብል እዩ ቀንዩ። ንዑ ነመስግን፣ ስታፋቱ ነመስግን። ርሑስ ሓድሽ ዓመት፣ ኣብ መመረቕታኹም የራኽበና። መደብና ኣብዚ ዛዚምና ኣለና። ቻው። እምበኣርከስ ዝኸበርኩም ተኸታተልቲ መደብና፣ ካብ ቤት ትምህርቲ ስነ ኪነት ዊና ከተማ ናቕፋ ክነካይዶ ዝጸናሕና መደብ መልሲ ኣብ መስመር ኣብዚ ዛዚምና ኣለና። ስለ ምክትታልኩም ብልቢ ኢና ነመስግን። መደብና ኣብዚ ዛዚምና ኣለና። ርሑስ ሓድሽ ዓመት። ሰላም።